سلام زي خبركم تخطاتلتي بين تي في نلوم سوني 23 تقمتي قداماي تحسطو علتاو زينات زلكم مصيلخو كموترو كساف فصام دباتنا خيتكتاتلنا اندعدمكو بقدامنت ارست زينا إيران ማዕከላዊ ምብራቅ ካብ ቁጽር ወጻኢ ክሄድ ከም ዝኽእል ኣጠንቂቓ ሹክሪ ምስሉ ሕብረት ኤውሮጳ ኣብ ቀርኒ ኣፍሪካ ተዘራሪቡ እስራኤል ብጊጋ ኣብ ጥቓ ዶባት ጋዛ ንዝርከብ መደበር ግብፂ ደብዲባ ኣብ ጋዛ ጅሆት ተታሒዞም ዘሎ ሰባት ብዙሖም 222 ምዃኑ ተረጋጊጹ እስራኤል ነበርቲ ጋዛ ክግዕዙ ንዝሕለፈቶ ትእዛዝ ዳግመ ግምት ክትገብር ሕቡራት ሃገራት ከም ዝጸውዐትን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ኢራን ማዕከላዊ ምብራቅ ካብ ቁጽር ወጻኢ ክሄድ ከም ዝኽእል ኣጠንቂቓ ሚኒስትር ጉዳያት ወጻኢ ኢራን ሁሴን አሚር አብዱላሂን እስራኤል ኣብ ውሽጢ ጋዛ ትገብሩ መጥቃዕታት እንተዘይቋሪጻ ማዕከላዊ ምብራቅ ካብ ቁጽር ወጻኢ ክሄድ ከም ዝኽእል ኣጠንቂቖም ኣሜሪካን መንግስት እስራኤል ወታደራዊ ደገፍ ብምሃብ ተሓታቲት ምዃኗን ገሊጾም ቀዳማይ ሚኒስትር እስራኤል ቤንያሚን ኔታንያሁ ንሰራዊት እታ ሃገር ኣብ ዝሃቦ መግለጺ ህዝቡን ህይወቱ ኣብ ውግእ ከም ዘሎ ኣጠንቂቑ አንጻር ሐማስ ዝካየድ ዘሎ ኪናት ድማ ናይ ሞትን ሕየትን ምዃኑ ኣስሚሩሉ ይርከብ ኢራን ንቅድሚ ክልተ ሰሙን ኣብ እስራኤል ምጥቃዕቲ ፈጺሙ 1407 ዝቐተለ ሐማስን ንናይ ሊባኖስ ሂዝቦላህን እያ እትድግፍ ኣብዘን ዝሓለፋ ክልተ ሰሙናት ጥራይ ኣብ ወሽመጥ ጋዛ ልዕሊ 4600 ፍልስጤማውያን ከም ዝተቐተሉ ብሐማስ ዝመሓደር ሚኒስትር ጥዕና ኣፍሊጡሎም እዚ ከምዚ ኢሉ እንከሎ እስራኤል ኣብ ወሽመጥ ጋዛ ተካይድ ዘላ ደብዳብ ነፈርቲ ብዝሓየለ መልክዑ ትቕጽሉ ከም ዘላ ተገሊጹ ሚስተር አሚር አብዱላሂን ኣብ ዝሃቦ ጋዜጣዊ መግለጺ ኣሜሪካን ወኪላ እስራኤልን ኣብ ጋዛ ዝፍጸም ዘሎ ገበን አንጻር ሰብኣውነት ምጽናት ዓሌትን ብቕጽበት ደው እንተዘይቢሎሞ ኣብ ዝኾነ ህሞት ይኹን ዝኾነ ነገር ከም ዝካል እቲ ዞባ ካብ ቁጽር ወጻኢ ከም ዝኸውንን የጠንቀቅ ክብል ካብ ቴህራን ተዛሪቡ ወጽኢት ኩናት ከቢድ መሪርን ከምኡን ንነዊሕ እዋን ዝኸይድ ሳዕቤን ክህልዎ ከም ዝኽእል ኣተሓሳሲቡ እቲ ሚኒስትር ጉዳያት ወጻኢ ብተወሳኺ ኣሜሪካን እስራኤል እትህቦ ወታደራዊ ደገፍ እቲ ኣብ ጋዛ ዝካየድ ዘሎ ግጭት እስራኤል ብስም ኣሜሪካ ተካይዱ ናይ ውክልና ኩናት ምዃኑ ዘርኢ መርትዖ ምዃኑ ገሊጹ ላዕለዎት ሰበስልጣን ኣሜሪካ እቲ ግጭት ናብ ካልእ ከባቢታት ክዝርጋሕ ከም ዝኽእል የጠንቅቑሎም ጸሓፊ ምክልኻል ኣሜሪካ ሎይድ ኦስቲን ኣብ ልዕሊ ወታደራትን ዜጋታት ኣሜሪካን መጥቃዕቲ ክህሉ ከም ዝኽእል ኣጠንቂቑ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ብወገኑ ሂዝቦላህ ወይ ሐማስ ዝኣመሰሉ ወከልቲ ኢራን ነቲ ዘሎ ኩነታት ከጋድዶ ከም ዝኽእሉ ድሕሪ ምጥቃስ ኣሜሪካን እስራኤላውያንን ዜጋታት ኣሜሪካን ክትከላኸል ዘድሊ ስጉምቲ ትወስድ ከም ዘላ ገሊጾም ኣብ ዝሓለፈ መዓልታት ብኣሜሪካ ዝምራሕ ሰራዊት ጥምረት ዝጥቀመሉ ሓያሉ ማዕስከራት ኢራቅ ኢላማ መጥቃዕቲ ሰብ ኣልቦ ነፈርትን ሮኬትን ከም ዝኾነ ይፍለጥ ብተወሳኺ ትማል ሰንበት ቀዳማይ ሚኒስትር ኔታንያሁ ኣብ ሰሜናዊ እስራኤል ኣብ ጥቓ ደቡብ ሊባኖስ ዝርከቡ ወታደራቱ ዑደት ኣካይዶም ካብ መጀመርታ መዓልታት ግጭታት ሒዞ እስራኤል ምስ ሂዝቦላህ ኣብ ምልዋት ተኽሲ ተጸሚዳ ትርከብ ንህይወትና ኢና ንዋጋእ ዘለና ንቤትና ዝግበር ውግእ እዚ ምግናን ኣይኮነን ናይ ሞትን ሕየትን ኩናት ክሞቱ ኸ ኣለዎም ክብል ተዛሪቦም ንሂዝቦላህ እውን ናብቲ ኩናት ከይኣቱ ኣጠንቂቑ ይርከብ ሂዝቦላህ ኣብ ኩናት እንተኣትዮም ኣብ ህይወቶም ዝዓበየ ጊጋ ክፍጽሙ እዮም ብምባል ንምግማቱ ብዘጸግም ሓይሊ ክንሃርሞም ኢና ንዓኣቶም ንሃገረ ሊባኖስን ዓብዪ ዕንወት ማለት ኢሉ ሂዝቦላህ ብወገኑ አንጻር እስራኤል ንምቅላስ ሙሉእ ብምሉእ ድሉ ምዃኑ ኣፍሊጡ ይርከብ ኣብ ደቡባዊ ሊባኖስ ኣብ መንጎ እስራኤልን ሐማስን ኣብ ዝተኻየደ ምልዋት ተኽሲ ብውሕዱ 27 ሰባት ድሮ ተቐቲሎም ኣለዎም ብወገን እስራኤል ብውሕዱ 5 ወታደራትን ሓደ ሲቪልን ከም ዝተቐተሉ ወታደራዊ ጸብጻባት እስራኤል የመላኽቱ እስራኤል ብዓሰርታት ዝቑጸሩ ሰባት ካብ ሰሜናት ሃገር ክወጹ ኣዚዛ ትርከብ እዚ ከምዚ ኢሉ እንከሎ ኣብ ወታደራዊ ህላወ ኢራን ዘለዋ ጎረቤት ሃገር ሶርያ ሚሳይላት እስራኤል ትማል ሰንበት ምሽት ንሃገራዊ መዕርፎ ነፈርቲ ደማስቆን ኣሌፖን ከም ዝሃረመን ብውሕዱ 2 ሰራሕተኛታት ከም ዝሞቱን መንግስታዊ ማዕከን ዜና ሶርያ ሓቢረን ክልቲኦም መዕርፎ ነፈርቲ ብዝወረዶም ዕንወት ካብ ጥቕሚ ወጻኢ ኮይኖም ይርከቡ ሹክሪ ምስሉ ሕብረት ኤውሮጳ ኣብ ቀርኒ ኣፍሪካ ተራኺቡ
ሚኒስትር ጉዳያት ወጻኢ ግብጽ ሳምሕ ሹክሪ ተማለ ሰንበትን ፍሉይ ወኪል ሕብረት ኤውሮፓ ኣብ ቀርኒ ኣፍሪካ ኣኔት ዌበር ተቐቢሉ ኣብቲ ዞባብ ዘሎ ጸጥታውን ፖለቲካውን ብድሆታት ብፍላይ ድማ ኣብ ኩነታት ሱዳን ተዘራሪቦም ብመሰረት ሓበሬታ ወሃብ ቃል ሚኒስትር ጉዳያት ወጻኢ ኣሕመድ ኣቡ ዛይድ ሹክሪ ግብጽ ሲቪላዊ ሓይልታት ሱዳን ናይ ሓባር ባይታን ምፍጣር ጠንቅናይ ቅልውላውን ንምፍታሕን ኩሉ መዳዊ ፖለቲካዊ መስርሕ ንምጅማር ነትገብሮ ዘላ ጻዕሪ ኤውሮፓዊ ደገፍ ኣድኒቖም ሾክሪን ዌበር ብዛዕባ ጻዕርታት ናይቲ ብግብጽ ኣብ ካይሮ ዝተበገሰ ጎረባብቲ ሃገራት ሜካኒዝም ውን መብርሂ ሂቦም ሉላውነትን ሓድነትን ግዝኣታዊ ቅንዕናን ሱዳን ምኽባር ከምኡውን ሃገራትን ዓሚቕን ትካላትን ምዕቃብ ከም ዘድላ ኣስሚሩሎም በተወሳኺ ንሰብኣዊ ሳዕቤናት ህሉ ቅልውላው ብዕቱብን ኩሉ መዳውን ኣገባብ ምግጣም ኣገዳሲ ምዃኑ ብምጥቃስ ለገስቲ ሃገራትን ውድባትን ኣብ ወርሒ ሰነ 2023 ኣብ ዝተኻየደ ዋዕላ ለገስቲ ዝኣተዎ ቃል ክፍጽማ ተሓሳሲቦም ኣብ ጋዛ ዘሎ ቅልውላው ግብጽ ንምንካይ እትገብሮ ዘላ ጻዕርታትን ብዝምልከት ሹክሪ ማሕበረሰብ ዓለምነቲ ኣብ ሱዳን ዘሎ ቅልውላው ብሰንኪ ነዊሕ ግዜ ዝጸንሕ ወይ ኣብቲ ዞባ ካልእ ቅልውላው ብምቕልቃሉ ሸለል ክብሎ ከም ዘይብሉ ኣጠንቂቖም ኣብቲ ግጭት ዘሎ ወገናት ምስ ቅልውላውን ምፍታሕ ዝግበር ጻዕሪ ብኣወንታ ንኽራኸቡ ንምእማን ዞባውን ኣህጉራውን ጻዕርታት ምውሃድ ክግበር ጸዊዖም በኣንጻሩ ዌበር ኩነታት ሱዳን ንምግታእ ምስ ኩሎም ውድባት ዘበርከቱ ርክባት ከምኡውን ምስ ፖለቲካዊ ሓይልታት ዝገበረቱ ርክባት ሰፊሕ ገምጋም ኣካፊሉም ግብጽ ኣብ ቀረባ እዋን ምስ ወከልቲ ፖለቲካዊ ሓይልታት ሱዳን ኣብ ካይሮ ዝገበረቱ ኣኼባታት ብምቻ ኣመስጊኑ እስራኤል ብጊጋ ኣብ ጥቓ ዶባት ጋዛ ንዝርከብ መደበር ግብጽ ደብዲባ ታንኪ ሰራዊት እስራኤል ብጊጋ ኣብ ዶብ ግብጽ ዝከታተል መደበር ብምውቃዕ ብርክት ዝበሉ ኣባላት ወታደራዊ ምክታል ከም ዝቆሰሉ ወሃብ ቃል ዕጡቕ ሓይልታት ግብጽ ጋሪብ ዓብደል ሓፊዝ ተማለ ሰንበት ኣብ ዝሃቦ መግለጺ ሓቢሮም ወሲኹ ድማ ኣብ ከባቢ ምድረ በዳ ጋዛ ኣብ ዝካየድ ዘሎ ግጭት እቲ ናይ ግብጽ ግንቢ ምክታል ካብ ታንኪ እስራኤል ብዝወፅእ ቁርጽራጽ ሸላታት ብኣጋጣሚ ከም ዝተሃረመ ሓቢሮም እቶም ግብጻውያን ኣባላት ቀሊል ሙጉዳእቲ ከም ዘጋጠሞም ወሲኹ ገሊጾም ብወገን እስራኤል ብእውኑ በቲ ብዘይፍላጥ ዝተፈጸመ ፍጻመ ከም ዝሓዘነን ይምርምሩ ከም ዘሎን ኣመላኺቶም ወታደራዊ ሓይሊ እስራኤል ነቲ ፍጻመ ብዝምልከት ሓዘኑ ብምግላጽ ኣብ ከባቢ ከረም ሻሎም ከም ዝኾነ ብምግላጽ ሰራዊት እስራኤል ሓቢሩ ይርከብ ቅድሚ ቁሩብ ግዜ ናይ እስራኤል ታንኪ ብጊጋ ኣብ ከባቢ ከረም ሻሎም ምስ ዶብ ዝዳው ድፋዕ ግብጽ ተኩሳ ወቂዓ ነይራ እቲ ፍጻመ ይምርመር ከም ዘሎን ዝርዝራቱ ድማ ኣብ ምግምጋም ይርከብ ክብል ገሊጹ ኣብ መንጎ ግብጽን እስራኤልን ናይ መወዳእታ ውጋት ካብ ዝካየድ ኣስታት ፍርቂ ዘመን ሓሊፉ እዩ ኣብዚ እዋን እዚ ኣብ መንጎ ክልቲአን ሃገራት ንኣስታት 45 ዓመታት ዝጸንሐ ሰላም ሰፊኑ ይርከብ ኣብ ጋዛ ጅሆት ተሓይዞም ዘሎ ሰባት ብዙሖም 222 ምዃኑ ተረጋጊጹ ሰራዊት እስራኤል ኣብ ጋዛ 222 ሰባት ጅሆት ተሓይዞም ምህላዎም ከም ዝረጋገጸ ሓቢሩ ወሃብ ቃል ሰራዊት እስራኤል ዳንኤል ሃጋሪ ንጋዜጠኛታት ኣብ ዝሃቦ መብርሂ ከበድቲ ኣጽዋር ዝዓጥቑ ኣጋር ሓይልታት ኣብ ጋዛ ሃንደበታዊ መጥቃዕቲ ይፍጽሙ ምህላዎም ኣረጋጊጹ እቶም ሓይልታት ብዛዕባቶም ጅሆት ተሓይዞም ዘሎ ሰባት ሓበሬታ ንምርካብ ይፍትኑ ምንባሮም ገሊጹ በሰንበት ኣብ ጋዛ ዝተፈጸመ መጥቃዕቲ ሚሳኤል ሓደ እስራኤላዊ ወታደር ክቅተልን ከሎ ካልኦት 3 ቆሲሎም ኣለዎም እስራኤል ኣብ ጋዛ ትፍጽሙ ዘላ ደብዳብ ናብ ሎሚ ኣብ ዘውግሕ ለይቱን ቀጺሉ ሓዲሮም እዚ ከምዚ ኢሉ እንከሎ ሌተናል ኮሎኔል ጆናታን ኮንክሪስ ምስ ማዕከን ዜና ኣውስትራልያ ኣብ ዝገበሮ ጸንሒት ሓማስ ኢዱ እንተይቡን ጅሆን ዝሓዞም ሰባት እንተፈንዩን እቲ ኩናት ክውዳይ ኢሎም ሓማስ ነዚ ምስ ዘይገብር ግን ክንኣቱን ነቲ ስራሕና ክንፍጽሙን ኢና ክብል ወሲኹ ገሊጹ መወዳእታ እዚ ኩናት ንሓማስ ፋሕፋሕ ምባልን ዳግማይ ንሲቪል እስራኤላውያን ስጋት ከም ዘይከውን ምግባርን ምዃኑ ኮሎኔል ኮርኒከስ ተዛሪቡ ሚኒስትር ምክልኻል እስራኤል ዮአቭ ጋላንት እቲ ኣብ ጋዛ ዝካየድ ወታደራዊ ወፍሪ ሓደ 2 ወይ 3 ወርሒ ክወስድ ይኽእል እዩ ኣብ መወዳእታ ግን ሓማስ ኣይክህልን ክብል ገሊጹ ንሓይሊ ኣየር ዝናደት ሚኒስትር እቲ ብዙሕ ትጽቢት ዝግበረሉ ስርሒት መሬት ብቁልጡፍ ክጅምር እንኮላይ ምዃኑ ገሊጹ ማስ ዝብል ግን ኣየነጸረን ኣብ ዝቕጽል 2 መዓልታት ቀዳማይ ሚኒስትር ሆላንድ ማርክ ሩተን ፕሬዝዳንት ፈረንሳይ ኤማኑኤል ማክሮንን ናብቲ ሃገር ምብጻሕ ክፍጽሙ ትጽቢት ይግበር እስራኤል ነበርቲ ጋዛ ክግዕዙ ንዝሕለፈቱ ትእዛዝ ዳግመ ግምት ክትገብር ሕቡራት ሃገራት ጸዊዑ
እስራኤል ኣብ ሰሜን ጋዛ ንዝርከቡ ፍልስጤማውያን ካብቲ ከባቢ ክገዝኡ ትእዛዝ መሓላለፊ ምንባራ ዝዝክር ኮይኑ ወሃቢ ቃል ውድብ ጥዕና ዓለም ታሪኽ ጃሰር ሬቪስ ንቢቢሲ ኣብ ዝሃቦ ዳርጋ ዘይከኣል እዩ ብምባል እስራኤል ነቲ ትእዛዝ ዳግመ ግምት ክትገብር ፀዊዖም ክገዝኡ ዘይከኣሉ ተሓከምቲ ኣለዉ ኣብኡ ናይ መስተንፈሲ ሓገዝ ዝግበረሎም ብዙሓት እዮም ኣብ ኢንኩቤተር ዝርከቡ ውሉድ ህፃናት ኣብ ዘይርግእ ኩነታት ዝርከቡ ሰባት ኣለዉ ነዚኦም ከተግዕዝ ኣዝዩ ኣፀጋሚ ኢሉ እሱ ንቢቢሲ ኣብ ዝሃቦ ርእይቶ እስራኤል ነቲ ትእዛዝ ዳግመ ግምት ክትገብረሉ ንፅዋዕ ኣለና 4 መሳርሒታት ሕክምናን መድሃኒትን ዝፀዓና መካይን ብደቡብ ራፋ ኣቢለን ናብ ጋዛ ከም ዝበፅሐት ወሃቢ ቃል ክገልጽ እንከሎ እዚ ምስቲ ኣብ ባይታ ዘሎ ጠለባት ዝመጣጠን ከም ዘይኮነ ተዛሪቡ ተወሳኺ ቀረባት ዝፀዓና መካይን ኣብቲ ዶብ በሸነኽ ግብፂ ተዳልየን እቲ መንገዲ ውሑስ ምዃኑ መረጋገፂ ይፅበያ ምህላውን ሓቢሩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝውዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም